ኣብ ግዜ መስዋእቱ ናይ ምስንባት ነገራት የርኢ ዶ ነይሩ? ደፍኒትሊ ምሳይ ኢንተርቪው ጌርና ነርና ኣነ ንስኻ ንዝክራ። ጌርና ነርና። ሽዑ ኢሳያስ ጸጋይ ምስ ተሰውአ እወ ጌርና ነርና። ድሕሪ ቀብሩ ኣነ ንስኻን ኣብ ሬድዮ፣ ኣነ ካብ ለንደን ንስኻ ካብዚ ብሓንሳብ ኢና ብሬድዮ ሓቲቱና ኢንተርቪው ጌርና። ኢሳያስ እታ እዝክራ እታ መዓልቲ ሰሉስ ምሳይ ንዓይ ደው ኢሉለይ። ረቡዕ ምስ ኢቪኤስ ቆጸራ ነይርዎ። ሕጂ እታ ሰሉስ ዝደወለለይ ደምፅኦ ዝነበረ ቃላት መጀመርያ ኢሳያስ ልዕለይ ንስኻ ትፈልጦ፣ ግን ኣነ ብታ ዝፈለጥኩ ኢሳያስ ንዓይ ኩሉ ነገር እዩ ነይሩ። ደው ኢሉ መጀመርያ ባዕሉ እንዳ ዓይኖመ ኮይኑ እዩ ደው ኢሉለይ። እንዳ ዓይኖመ ቃኘው ኣለና እዩ ኢሉኒ። ኣብኡ ኮይኑ እዩ ደው ኢሉ ወፂኡ ይዛረበኒ ነይሩ። ንዓይ ከምኡ ዓይነት ኣድናቆት ካብ ኢሳያስ ክሰምዕ ንመጀመርያ ግዜ እዩ። ዝፈራሕክዎ ግን ንኢሳያስ ኣይነበረን። ምስቲ ዝነበርክዎ ኮንዲሽን ንነብሰይ እየ ፈሪሐ። ኢሳያስ ካብ ብመዓስ የድንቕ? ኢሳያስ ንፉዕ ከለኻ ምስ ንፉዕ ኣይብለካን እዩ። ክትቅጽል እዩ ዝደልየካ ክትሰርሕ። ሕጂ ንፍዕቲ ኢሉኒ ይፈልጥ እዩ ንዓይ። ካብቶም ንፍዕቲ ደ ይብለኒ። ሽዑ ግን ልዕሊ ሰዓትን ፈረቓ ኢና ተዛሪብና። ኣነ 40 ፓውንድ ወዲአ፣ እሱ ኣብ ደዲ ጎደለኒ እንዳደወለ፣ ስንብት እዩ ነይሩ ናይ ኢሳያስ። ብዙሕ ነገር ኣዕሊልና። ስነ ጥበብ ሃሲዎ ዶ ንኢሳያስ? ደፈነት። ስነ ጥበብ ክንብል ከለና፣ ህየሳ ኣካል ስነ ጥበብ ምዃኑ ኣብ ግምት እትየ። ሃሳይ ህየሳ ግን፣ ምስ ኣታክመንት እዩ። እወ፣ ያ። እዚ ኣብ ልዕሊኡ ከቢድ ሃስያ ዘውረደ ነገር እዩ ነይሩ። ብጣዕሚ። ኣብ ዕላሉ ኣብ ገለ ገለ ንረኽቦ ካብታ መጨረሽታ ድበላ እያ። ያ፣ ክንመሃረሉ ዘለና ኣጋጣሚ እንድዩ ካብ ዘከርናዮ ኢለ እየ እምበር፣ ምናልባት ብስፍሕ ዝበለ መገዲ ክትዛረበሉ ዘለካ። ኣጋጣሚ ንዕኡ ጥራይ ዘጋጠመ ነገር ኣይኮነን። ናብ ዓለም ከምኡ ዘጋጥም ብዙሕ ነገር እዩ። ሰባት ክሳብ እዛ ዝሰራሕካያ ስራሕ ሲ ንስነ ጥበብ ዘይኮነት ኣብ ጓሓፍ ክትኣቱ ኣለዋ ኢሎም ብድፍረት ንሰብ ዝሃስዩ ሃየስቲ ኣብ ዓለምና ተራእዮ። ግን እንታይ እዩ እዚ ከጋጥም ከም ዝኽእል ፈሊጥካ ግን እንታይ ምዃን ምሓሸ? ስትሮንግ። ስትሮንግ ምዃን። ኤኒዌይ፣ ክንዝውርዝየሉ ዝግባኣና ኣርእስቲ ኣይኮነን። ናብ ካልእ ከስግረኪ። ሕጂ ተዋሲእኪ ተመክሮኺ የዕሊልክኒ፣ ከመይ ኢልኪ ኣቲኺ፣ ምስ ብዙሓት ሰባት ዘለኪ ዝኽሪ፣ ብጣዕሚ ጽቡቕ። እዚ ንሪኦ ዘለና እውን፣ ነቲ ስራሕ ክንሪኦ ኣለና እንዲና፣ ደጋጊምና ንሪኦ ኣለና። በጋጣሚ እዚ ስራሕ እዚ ክኸይድ ስለ ዘለዎ፣ ኣብ ከመይ ተስዋሲእኪ፣ ኣብ መን ሽሙ፣ ንዓኺ መዘከርታ፣ ንዓና እውን መጸበቒ ክኾነና ንሪኦ እንዲና ዘለና። ድሓር ግን ሰጊርኪ ደራሲት፣ ስለዚ ትዝላ ከመይ ነይሩ? ከይሰገርክዋ ከለኹ። ዓቢ ዝላ። እቲ ሕሰቦ ብዘይተፈለጠ ክስታይ ኣቲኻ ኣብ ስነ ጥበብ ኣብ ሓጺር ግዜ፣ እዚ ንዛረበሉ ዘለናስ ኣብ ውሽጢ 3 ዓመት እዩ። ኣብ ውሽጢ 3 ዓመት ዳርጋ ብጀካ እቲ ናይ በዓል ወያነ ናብ ጊሓቱ ጠራሮ ገለ መለስ ኣርባዕተ ስራሕ ሰሪሐ ኣለኹ። መን እዩ ተሓታቲ፣ ባዚ፣ ፍትሒ ዶ ክምርዓወኪ፣ ባሕሪ፣ ኣንበልብሊ፣ ንእሽተይ ሓወይ ክናሓሙተ። ረኣዮ እቲ ግዜ እውን ብጣዕሚ ጽዑቕ ስራሕ ጽዑቕ ነይሩ፣ እወ። ስጋዕ ክንድኡ ክስታይ ዝረክብሲ ኣይመሰለንን ነይሩ። ኣብ ዘ ሴም ታይም ሽዑ ጽሕፈት ከዓ መጺኒ፣ ከመይ መጺኒ እዚኣ ክብለካ ኣይክእልን እየ። ለይቲ እየ ንሓፍተይ ሕሳስ ልደ ሩታ ንሓወይ ከዓ መናእሰይ ምሳይ ነይሮም። ሓሳባት መጽያትኒ። እዛ ፍረ ህይወት ፊልም ሕጂ ይነግሮም። ኣነሲ ከምዚኣ ፊልምስ ክጽሕፍ ደልየ፣ ፍርሒ ኣለኒ ገይረ ስለ ዘይፈልጥ። ክጽሕፍ ደልየ፣ ክደርስ ደልየ ኢለ፣ በቃ ናይ ሓንቲ ሰይቲ ኣቦኣ ተሳቕያ ጓልሲ ተራእያትን ይብሎም። ሕጂ ከምኡታት ትሰምዕ ስለ ዝነበርኩ እየ ከዓ እሱስ ፊል ገብሮ ስለ ዝነበርኩ እየ ከውፅኦ ደልየ ማለት እዩ። ምስ ነገርክዎም ከምዚኣ እያ ምስ በልኩ፣ "ጽቡቕ ኢልካ ሓፍተይ ግበር" ኢሎምኒ። ገዛና ብጣዕሚ እዮም ሞራል ዝቡኻ። ንኽትጅምር ክትዕወት ዲኻ ኣይትዕወትን ሽዑ ትሪኦ በሃልቲ እዮም። ሞራል ሂቦምኒ። እታ ንእሽተይ ሕሳስ ልደ ሓፍተይን እቲ ምንኣሰይ ሓወይ። ሕጂ ናይ 10 ንግርግር ኣቢሎም ሕራይ ምስ በሉኒ መጽሓፍ ጀሚረ ማለት እዩ። ኣሜሪካ ሕጽረልካ። ምኽንያቱ ነዊሕ እቲ ሂስትሪ ጽሒፈ፣ ዝጸሓፍክዎ ከዓ መሊሰ እቲ ፉል ኮንፊደንስ ዘይምህላው መጀመርያኻ ምዃን ንሪራይት ዝገብሩለይ ከዓ ሓቲተ ማለት እዩ። ስሌማን ዑስማን ዓበ ርእይዋ፣ ጀማል ሳልሕ ርእይዋ፣ ሳንዲያጎ ከማን ርእይዋ። ነዚኦም ከዓ ረኣይለይ ኢለ ድሓር ፕሮዲሰር ክደሊ ኣለኒ። ምክንያቱ ኣፎርድ ክገብሮ ኣይክእልን ነይረ ሽዑ፣ ዋላ እቲ ስራሕ እውን ብዙሕ ልምዲ ስለ ዘየለ። ግን ዕድል ኣላ መስለኒ። ትጭምት እያ ዕድል። ሕትት ከብልን ኤርትራ ቪድዮ ሰርቪስ ቅድሚኡ ሓደ ሰብ ረኺበ ነይረ። ብገለ ኣጋጣሚ ናቱ ዕዉት ኣይኮነን። ናይ ኤርትራ ቪድዮ ሰርቪስ ግን እቲ ዛንታ ጥራሕ ምስ ነገርክዎ ሕራይ ኢሉ። ኢቭን ስክሪፕት ራእየ ሕራይ ኢሉ ውዕል ገይሩ ኣብ ዕርቡን ይኣትዩ። ዊዛውት ኤኒ ከምዚ ምሽ ኣለካ ከይተጠራጠረ ማዕረ ክንደይ ኣሚኑኒ ከማን ነብስሄር ብጣዕሚ እየ ዘድንቆ። ሕጂ እውን ንሱ እውን ሞይቱ እዩ። ሕጂ ምጅማር ኮይኑ ኢለ ኣብ መጀመርያ ዝጅምረሉ ቻለንጅ ከም ዘጋጥመኒ ፈለጠ። ዓቢ ዳይሬክተር፣ ዓበይቲ ተዋሳእቲ ግን ክህልዎ ኣለዎም ስራሕ ኢለ። ምክንያቱ እቲ ዝተመወልናዮ ገንዘብ 350,000፣ 2003 ሽዑ ግዜ 200፣ 350። ኣዝዩ ዓብዪ ገንዘብ እዩ። A lot of money። ሕጂ ዓበይቲ ተዋሳእቲ ከዓ ጌርና በዓል ግዜነሽ ጀንደ እዩ። ጀንደ፣ ግዜነሽ፣ በዓል ጀሪ፣ በዓል ኣፅበሀት፣ ኩኘ፣ ዳርጋ ኩላስ ዓበይቲ እያ። እዛ ስራሕ ምስ ሃብናዮም ከዓ ተቐቢሎማ። ብጣዕሚ ዘመስግኖ ከዓ ባህላዊ ጉዳያት ኣክላ ከዓ ሓጊዙኒ። ኣዳራሽ ኣክላ ብጣዕሚ እየ ዘመስግኖ። ጥዕና ይኹን ኣብ ስራሕ ይኹን ኣብ ኩሉ ኣክላ ቦነ እዩ ሓጊዙና። ኣብኡ ትሬኒንግ ጌርና ስራሕ ምስ ኤርትራ ቪድዮ ሰርቪስ ተሰማሚዕና ተሰሪሓ። ምስ ተሰረሐት ስቲል ፍርሒ ካብ ውሽጢ ኣይወፀለይ። ብጣዕሚ ደኺምና፣ ምክንያቱ ኤዲቲንግ ገለመለን ምስኦም ኮፍ ኢለ፣ ዳይሬክተር ከዓ ብኣጋጣሚ ናይ ግዜ ስለ ዘይተሰማማዕና ጀንደ እዩ ነይሩ። ኣብኡ ከለኹ ኣነ ተቐቢለዮ። ድፍረት እዩ። ግን ሓያላት ተዋሳእቲ ኣለውኒ፣ ዳይሬክተር ዘየድልዮም ንዓይ ከማን ዝምህሩኒ። እቲ ክብረት ክንረኣዮ እሞ ናይ ኤርትራውያን ኣኽቢሮምሲ ዋላ ዳይሬክተር ገይረስ ተቐቢሎምኒ። ኤዲት ጌርና ተወዲኣ መፅያ ኣብ መዛዘሚ እዚኣ ክኢላታት ክመፁ ኣለዎም ክርእይዋ ከይወፀት፣ እዚ ኩሉ ገንዘብ ወፂዋ እዚኦም ዓበይቲ ተዋሳእቲ ደለዋ ተባሂሉ። ናብ ኣለምሰገድ ተስፋይ ከይደ። መምህር ኣለምሰገድ ተስፋይ ቅድሚኡ ንእሽተይ ኣብ ሓንቲ ቦታ ሌላ ስለ ዝነበረትኒ ክኸዶ ኣለኒ ኢለ እየ ከይደዮ። ቅድሚያስ ንእሽተይ ኣድኒቑኒ ነይሩ። ሕጂ ነቲ ኣድናቖት ክጥቀመላ ኣለኒ። ብምውሳእኪ? ብምውሳእይ። ኣድኒቑኪ ነይሩ። ኣድኒቑኒ ነይሩ። ኣብ ሓንቲ ቦታስ ሰሚዐዮ ዘይፈልጥ ሰርፕራይዝ ኮይነ እየ። ኣብ በዓል ኣለምሰገድ ኣድኒቖምኻ ገለ መለስ ነብስኻ ክስቲያ ክትሓስቦ ንዓይ ድዩ ገለ እያ ክትብል። ዋና ድለየላ ትብሎ። ማለት እንተሃለካ ክንደይ ትሕቲ እዞም ሰባት ክንደይ ትሕቱ ኢኻ ትብል። ሕጂ ብጣዕሚ እቲ ናቱ ኣኽብሮት ክስታይ ገይርኒ። ኢለ ከይደ ድፍረት ደው ኢለ ክረኽበካ ደልየ ሕራይ ኢልኒ። ሶ ሃምብል ዋላ ኣቀራርቦ ሕራይ ኢልኒ። ከይደስ ከምዚኣ ከምዚኣ ፊልም ኣላ እሞ ክትርእየልና ናይ መን ስራሕ እያ? እታ ናተይስ ከመይ ገይረ ከውፃ? ናተይ ኣለምሰገድ ኢለ እንዳፈራሕኩ። ባዕልኺ ፅሒፍኪ? እወ ባዕለይ ፅሒፈ። መን ዳይሬክተር? ባዕለይ። ተዋሳእቲ ኸ? በዓል ግዜነሽ፣ ኩኘ፣ ገለመለ ኩሎም ነጊረ ኣነ ኸ ኣለኹ። ተዋሲእኪ፣ ደሪስኪ፣ ዳይሬክት ጌርኪ። ንመዓስ እያ ኸ? ግዜ ነጊረዮ። ፍርቂ ሰዓት ኣላትኒ፣ ቁፅሪ ኣላትኒ ሽዓ መዓልቲ፣ ግን ፍርቂ ሰዓት ኣላትኒ ክመፅእ እየ ሕራይ ኢልኒ ነጊረዮ። ብኤርትራ ቪድዮ ሰርቪስ እያ። መፂኡ፣ ኦን ታይም መፂኡ ግዜኡ። ንሕና ኣብኣ ሸቆጥቆጥ ኢልና ኢና ፀኒሕና። እንታይ ክብለኒ እዩስ ፈጢጠ። ተጀሚራ ስራሕ ሃፋናዋሪ ሂቡና ደሎ ነጊረዮም እየ ከዓ። ተጀሚራ ስራሕ ኩላና ወይኒ ተወልደ ነይሮም ክኢላታት ኢለ ካብቲ ፊልም ወፃእ ዘፀዋዕክዎም ሰባት እውን ኩሎም ኮፍ ኢሎም ርኢና። ኣለምሰገድ ሃፋናዋሪ ሰዓት ርኢ ከደም ቀፂሉ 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 ወዲእዋ። ጠሚተዮ ዳርጋ 2 ሰዓት ከባቢ እያ። ጠሚተዮ ገፁ ባ ነይሩ። ሓና ኣሎ ስማይል ፌስ። ሽዑ እንታይ ክብለኒ ኢኻ ትፅበ ምሽ ኢለ ተወዲኣ ከመይ ኣለምሰገድ ኢለ ኢልኒ። ሓንሳእ ዶ ኾን ንህንዲ ሰዲድክና ነይርኪ? ዳሕራይ ግን ንፍዕቲ መሊስክና ይግባእ። እንታይ እታ ኣጋጣሚ ናይ ህንዲ? እታ ካራክተር ሲ ኣብ ባፅዕ ስሌማን ዑስማን ዓበ እንድዩ ቦቲ ቆልዓ ነታ ጓልሲ ኣጥኒስዋ ከይዱ እዩ። ንደገ። ሰይቲ ኣቦኣ ዕረፍቲ ስለ ዘይሃበታ ከኣ እሳ ከኣ ጠፊኣ ባጺዓ ነይራ። ሕጂ ባጽዕ ከኣ ስሌማን ዑስማን ዓበ መጺኡ ክዛወር። እቲ ቆልዓ ኮፍ ኢሉ እቲ ወዱ ኮይ እናተጻወተ ከሎስ ማኪና ፓርኪንግ ገይሩ እዚ ካብ ወጻኢ ዝመጸ ካራክተርናስ ነቲ ወዱስ ርእሱ ሓኺኹ ሓሊፉ። ከምዚ ግን ሕጂ ህንዲ ወሲዳትና እዚኣ ገለ ኢሉ ሓሲቡ ማለት እዩ። ዳሕራይ ግን ብኡ ኣጋጣሚ ኣላሊና ኣቦኡ ምዃኑ ምስ ተፈለጠስ ኣውፂእክና ነይርክስ መሊስክና። ብጣዕሚ ፅቡቅ ስራሕ። ሞራል ገይረ ሽዑ። ኮራዳይ ሾው ካብ ቀንዲ መደቡ ምስ ስነ ጥበበኛታት ዕላል። ስነ ጥበብ ክስራሕ ከሎ ቀሊል ይመስል፣ ግን ኣብ ክስራሕ ከሎን ምስ ተሰርሐን ኣብ ውሽጡ ዘሎ ዕላላት ግን መወዳእታ የብሉን። ቅድሚ ምስራሕካ ዘድንቑ ጥራይ ዘይኮኑስ ምስ ተሰርሐ ዘድንቑ እውን ኣለዉ። ቅድሚ ምስራሕ ምብጋስካ እውን እንተዘይተበገስካ ሓይሽ ኢሎም ሞራልካ ዝትንክፉ፣ ምስ ሰራሕካ ደኣ እንታይ ዓይነት ዶ ስራሕ ሰሪሕካ ኢኻ ዝብሉ ኣለዉ። ኤኒወይ ነዚኦም እንዳተጋፈጥካ ምኻድ እንድዩ። እታ ንመን ሽሙ ንህንዲ ወሲድክና ገለ ዝብላ ሲ ንሓደ ኪሮስ ዝበሃል ብዙሕ ናተይ ከምዚ ሕጂ ኣለም ሰገድ ዓይነት እዩ፣ ሜንቶር ናተይ ብዙሕ መምህረይ። እንታይ ይብለኒ ነይሩ? እዚ ናይ ህንዲ ምእማን ዝስእኖ ዘለኹ እንታይ ድዩ መሲልካ ወዲ ምስግና ብለኒ። ሽዑ ወዲ ፈራዳይ የለ ምስጉን ወይ ምስግና። እንታይ ድዩ መስለካ እዚ ናይ ህንዲ ዝፈጸልኦ ነይረ ቀደም ይብለኒ። እንታይ ትጸልኦ? ማድራስ ዝኣምሰለ ከተማሲ ብሚልዮናት ዝቕመጡ ሰባት እዮም ዝቕመጡ። ድሓር እቲ ሰብኣይ ማኪና ሒዙ እንዳኸደ ከሎ ነሲ ብሚልዮናት ዝቕመጥ ሰብ ስዒቱሲ ንወዱ ወይ ንጓሉ ገጪሙ ገዲፍዎ። ገጪሙ ምስ ገደፎ ከኣ ለካ ከኣ ዝገደደ ከኣ ካልእ ኢሉ ተሓላሊኹ ፈጺሙ ክኸውን ዘይክእል ነገራት እንዳምጽኡ ኢሉ። እወ ሕጂ ካብኡ ኩሉ ኣብቲ መጀመርያ ተመኩሮ ከምኡ ዝኣምሰለ ነገራት የርኢ እዩ። ኣጋጣሚታት ከዓ ሕማቕ ኣይኮነን ይሰራሕ፣ ምክንያቱ ኣርት ብከምኡ እውን ትሰርሖ ኢኻ። ስለዚ ፍረ ህይወት ሳክሰስፉል ነይራ ማለት እዩ። It was፣ ምክንያቱ ሳክሰስፉል ዝተራእየት ዝባ ፍረ ህይወት ዝተራእየትሉ ግዜ ብምሉእ እዚ ባር ኢምፔሮን ገለመለን ክነርኢ ከለናስ ብትራፊክ ተዓጽዩ እዩ ጽርግያ። ኣነ ድየ ሰሪሐ ኢለ ኣነስ ንነብሰይ ሽዑ ጠርጢረያ። መን ሰሪሕዋ እዩ? ኣነ ድየ፣ ኣነ ድየ ኢለ መዓትስ ዋላ ንባዕሉ ደበሳይሲ ኣብቲ ኣርባዕተ ሾው ዝረኣናዮ እዩ ገንዘቡ መሊሱ። መሊሱ። ሰለስተ ግዜ እዩ ድቀያየር ነይሩ። ሰብሲ በዚሑ ኢና ንመልሶ ነይርና። በቃ ክነግረካ ኣይክእልን እየ፣ ሓጎሰይሲ እዚ በፂሑ። ክብሪ ከዓ ነቶም ምሳይ ዝሰርሑ። ድሕሪ ፍረ ህይወት ኣብ ምንታይ ከይድና? ድሕሪ ፍረ ህይወት መን እዩ ተሓታቲ? መን እዩ ተሓታቲ? ሰሪሕና። መን እዩ ተሓታቲ ከዓ ዓበይቲ ተዋሳእቲ ኩሎም ዘለውዋ እያ። ብጣዕሚ ንሳ እውን ባዕለይ እየ ፕሮዲሰር። ሽዑ ቁሩብ ቁሩብ ገንዘብ ጌርኪ? ዓብየ ማለት እዩ። መን እዩ ተሓታቲ ባዕለይ እየ ፕሮዲሰራ። ኩሉ ምለ ባዕለይ እየ ደራሲታ፣ ዳይሬክተራ ባዕለይ እየ። ስቲል ተዋሳኢት ከዓ እየ። እቶም ተዋሳእቲ ከዓ ኩለን በዓል ግዜነሽ ኣለዋ፣ በዓል ጀሪ ኣለዋ፣ ዓበይቲ ተዋሳእቲ ኩሎም ኣለዉ። ሄለን መለስ እውን ኣላ ኣብኡ። ሕጂ ብጣዕሚ ፍቕሪ ዘለዎ በዓል ሊያ ባይሩ ጽቡቕ ስራሕ ኢና ኣሕሊፍና። ብጣዕሚ ብጣዕሚ ጽቡቕ ስራሕ ኣሕሊፍና። እዮብ ሃብተኣብ ነይሩ። ሕጂ እቶም ነይሮም እቶም ኣርካን። መማህራን ቀርቅብ እየ ደብሎም። ኣነ ከመይ ድየ ክመሃር ምእንቲ ነዞም መማህራን እዩ። ሕጂ ጽቡቕ። እንታይ ክብለኪ ድየ ደኣ ጸዊዐኪ እንትምለሰተይ? እዚ ወዲ ሓወይ ክምርዖ ደልዩ። ወይ፣ ጽቡቕ፣ ጽቡቕ ቆልዓ። ኣነ ኸኣ ንሰናይት ጓል ኢኻ ትምርዖ ኢለዮ ኣለኹ እሞ፣ እንታይ መስለኪ ክብለኪ ኢለ ጸዊዐኪ። ኣንቲ ለምለም ሓፍተይ፣ ጓልኪ ንዓኺ ዘይትቐርበክን? ንስኺ እኳ ንጽቡቓ እንዳሓሰብክላ። ንስኺ ዝበልክዮ ይኹን ጓለይ መዓረይ። ኦኬ፣ ከምቲ ኣብ ናይ መተርከሻ ዝረኣናዮ፣ ከምቲ ስስዕቲ ሰበይቲ ዝረኣናዮ፣ ከምኡ እውን ኣብ ባሕሪ ዝነበረ፣ ኣብ ፍረ ህይወት ኣብቲ ድርሰታትኪ ምስ መጻኺ ወጺኺ ዲኺ ካብቲ ምውሳእ ወላስ ኣብቲ ምውሳእ እውን ኣቲኺ ኢኺ? ኣለኹ። ኣለኹ። እንታይ ኮንኪ ተዋሲእኪ ሕጂ ፍረ ህይወት? በቃ ስስዕቲ ስለ ዝኾንኩ። ከም ካራክተር ድያ? እወ፣ እወ። ንምንታይ ሒዝክያ ተልካንስ ኩሉ መሊእክዮ ክትብለኒ። እታ ካራክተር። እታ ካራክተር ብጣዕሚ እየ ዝፈትዋ፣ እታ ካራክተር ናይ ፍረ ህይወት፣ እታ ጓል። እወ። እታ ከምቲ ዝበልኩኻ፣ እታ ሰይቲ ኣቦኣ ትዓቢ፣ ሰይቲ ኣቦኣ ዝመጽኣ ግፍዒ። እታ ሰይቲ ኣቦኣ ከዓሲ ባሊጋ እያ። ናይ ኣደ መሓዛኣ ነይራሲ፣ ኣብ ሰይቲ ኣቦኣ ኮይኑ። ኣዲኣ ንዓኣ ክትወልድ ክትመውት ከላ፣ እታ ቀንዲ ለበዋ ድሃበታ ነታ ሰይቲ ኣቦኣ እያ። ሰይቲ ኣቦኣ ኣይነበረትን ሽዑ፣ መሓዛ ኣዲኣ እያ ነይራ። እሱ እዩ እቲ ዘቀራርቦም ምስ ኣቦኣ። ሓደራ ዝበለታ ንኣቦኣ ኣይበለት፣ ነዲኣ ኣይበለት፣ ንባ ንሰብኣያ ኣይበለት፣ ነዲኣ ነይራ ኣይበለትን፣ ንመሓዛኣ እያ ኢላ። ባሊጋኣ ስለ ዝኾንኪ እዛ ጓለይ ንዓኺ ሓደራ ድገድፈልኪ ዘለኹ ኢላታ ክንሳ፣ ነቲ ኣቦኣ ምስ ሓዘቶ ግን ጠሊማ። ምኽንያቱ ብድሕሪኣ ስለ ዝወለደት ክልተ ቆልዑት ናብ ደቃ ዛዝያ፣ ኩሉ ትገብሮ ናይ ሄለን ከዓ ሕርቃ ነይሩ። እታ ካራክተር ብጣዕሚ ተሕርቃ ነይራ። እታ ቆልዓ ብጣዕሚ ስነ ስርዓተኛ እያ። መንገዳ ፍሉጥ እዩ። ከም መንእሰይ መጠን ግን ዓርኪ ሒዛ። ሕጂ ነቲ ዓርኪ ዝሓዘቶ ኣይትፈትዎን ነይራ እሳ። ማለት ክትወፅእ ደገስ ኣይትደልያን እያ፣ በቃ ብኡ ክስታ ክትገብራ። ሕጂ ንዕኡ ኣብኡ ትፈጥሮ ግርጭት ምስ ትቦ፣ ንትቦ በቃ የሕሚማቶ እያ። ሕጂ ሄለን ከዓ ናይ ኣቦኣ ስቓይ ይረኣያ ስለ ዝነበረ፣ ኣጋጣሚ ኮይኑ ከዓ ጥንሲ ስለ ዘጋጠመ፣ እቲ ዓርካ ከዓ ንደገ ምስ ጓል ሓትንኡ ዲቪ በፂሕዎ ስለ ዝኸደ፣ ኩሉ ነገር ምስ ተሓዋወሳ ክትነብር ከም ዘይትኽእል ምስታ ሰበይቲ ፈሊጣ እያ ትወፅእ። ሕጂ ከቢድ ስቓይ ናይታ ፍረ ህይወት ምስ ወፀት ንባፅዕ ገዛ ተኻርያ፣ እታ ተኣልያ ዝነበረት ኣደ እያ ከም ኣዲኣ ኮይና ዘካረየታስ ኣዲኣ ተቐይራ። ምኽንያቱ ጥዕምቲ ስለ ዝኾነት ስለ ትሰርሕ። ኣብኡ ሕጂ ብሕንቃቐ ዝዓበየት ነብሰ ጾር ኮይና ገዛ ተኻርያ ክትሰርሕ ኣብ ላተርያ ወይተር ኮይና ዝሓለፈቶ ስቓይ ብጣዕሚ ከቢድ እዩ። ሕጂ ፍረ ህይወት ካብተን ስራሐይሲ እታ ንዓይ ታች ዝገበረትኒ ስራሕ። ገለ ኣለዋ ድዩ ፐርሰናል ምትእስሳር ምሳኺ? የብላ። እንታይ ትረኻ ተጠቒምኪ ስቅያታ ንክትገልፂ? ቮይስ ኦቨር፣ ንበይንኻ ምዝራብ ወይ ንበደልትኻ ምዝራብ? ገለ ካብተን ዝስምዓኺ ዝበልክየን ወይ ከዓ ንዝሃስያኺ ዝተባሃላኺ ነገራት ትዝክሪ? እወ፣ ሰይቲ ኣቦይ ብጣዕሚ ኣታክ ትገብረኒ ነይራ። እታ ባሊጋ። ከም ሓረግ፣ ከም ዳያሎግ። እቲ ስቓይካ ክትገልጽ እንተደሊኻ፣ ቮይስ ኦቨር፣ ኣታ እግዚኣብሄር እንታይ ገይረካ፣ ንዓይ ሳብ ከም ዝተዕልበኒ፣ ሞት እኳ ምሓሸኒ፣ ወይ ዘተረፈ ትብል ኢኻ። ንበይና ዲኺ ተዛርብያ ብዙሕ ግዜ ኣብቲ ዛንታኽስ፣ ወይስ ምስ ኣዕሩኽታ ድያ ትገልጾ እቲ ስቓያ? ንዎ፣ ምስ መሓዛ እያ ሞስት ትገልጾ። ምስ መሓዛ እያ ትገልጾ። ምኽንያቱ ሄለንሲ ሓያል ተምሃሪት ናይ ዩኒቨርሲቲ እያ። ፍዕቲ እያ። ብጣዕሚ ርእሳ በሊሕ ዝነበረት፣ ብሰንኪ ሰይቲ ኣቦኣ ግን ትምህርታ ገዲፋ ከም ትኸይድ፣ ዘይሰረቐታ ሰሪቕክኒ ትብላ፣ ብዙሕ ትፈጥሮሲ ስቓይ ስለ ዝኾነ ሕጂ ምስ መሓዛ እያ ተመሃር። እንታይ ትብል ንኣብነት? ኣለዋ ኸድየን ትዝክርዮ? እወ፣ በቃ ሰይቲ ኣቦኣስ ቅሳነት ከም ዘይሃበታ። ዘይሰረቐትኩ ኣነሲ ከም ሓረግ። ኢቭን ነቦኣ ትብሎሲ፣ ኣነ ባባ ዘይወሰድኩላ ገንዘብ ንምንታይ እያ ገንዘብ ወሲድኪ ትብለኒ? ኣቦኣ ትፈልጥ ንብዓት እዩ ዝቆጽር። ያ፣ ኣብዚ እቲ ንሰምዖ ኣለና። እቲ ትንብዮ ዘለኺሲ፣ ሕጂ ብኣካል ስኸ ምዝካር ኣየድልየክን እዩ፣ ንሰምዖ ኣለና። ያ፣ ጉድ። እንታይ ደልየ መስለኪ? ካብ ኩለን እንዲና፣ እታ መን እዩ ተሓታቲ፣ ጽሟቓ እስኪ? መን እዩ ተሓታቲ? ከምቲ ዝበልኩኻ ኣብ ሓቀኛ ታሪኽ ዝተመርኮሰት እያ። ዝተወለደ ውላድ ሽም ኣቦ ከይነገርካ ናይ ዳሕረዋይ ኣቦ ሂብካ ተዕብዮም። እወ። ሕጂ ካብ ከምኡ ዝተበገሰት እያ እታ ዛንታ። ኣሕዋት ምዃኖም ብዘይምፍላጦም ወይ ብዘይምፍላጠን ዘለዎን ርክብ፣ እንድሕር ወድን ጓልን ኮይኖም ናብ ክምርዓዉ ይኽእሉ፣ ወይ ክልተ ኣሕዋት ተኾይነን ሓደ ወዲ ክምርዓዋ ይኽእላ። ሕጂ ንኣብነት ፈቲሐ ዶ ክምርዓወኪ? ኣነን ሄለንን የሕዋት ኢና። ሄለን ካብ ሓንቲ ድኻ ቤተሰብ እያ ተወሊዳ። ኣነ ካብ እቲ ቀንዲ ሓዳር እየ ተወሊደ። ሕጂ እታ ኣብኣ እታ ካራክተር እንታይ እያ? ሰሪቑ ስለ ዝወለዳ፣ ምስ ሰበይቱ ከሎ ሰሪቑ ስለ ዝወለዳ፣ ንኻልእ ሰብ ዘይፈልጦ ድኻ ማለት ንዓኣ ዘይፈልጣ ኣምጺኡ ተማኺሩ ምስታ ኣደ ኣመርዒዋ። ስለዚ ሜሎድራማ እዩ ማለት እዩ። እወ። ሕጂ እቲ ውላድሲ ናቱ ምዃኑ ንገርዮ ኢሉስ ከም ውላዱ እንዳዕበየ ኣጋጣሚ ይመውት፣ ሓደጋ ኣጋጢምዎ። ካብታ ድራማ እንታይ ኣሎ ዝትንክፈኪ? እታ ትንክፈኒ ኣብ መንጎ ክልቲኤንሲ ሓደ ወዲ ፈቂረ። ንዓይ ስፕሪስ ቀያሕ። ኣዝዘማ። ንዓይ እኳ ላዛኛ። ሰንኸ። ንዓይ እኳ ከም ናይ ኣልማዝ። በላ ኢደይ ተሓጺበ ክመጽእ እየ። ሳሚ ሓወይ ፍሕሽው እዩ ከም ዝትርእየ። ናይ ብሓቂ ከምዛ ጽቡቅ ገይሩ ዝፈልጠካ እዩ ዝመስል። ኣይጋይሸካን እዩ። ሄሎ ሩታ፣ ከመይ ውዒልኪ? ኣጋይሽ ኣለዉ ንዓኺ ዝደልዩ። ትመጺ ኣለኺ? ሕራይ፣ ሕራይ። ሰላማት። ከመይ ኣለኺ? ከመይ ኣለኺ? ሳምሶም። እንታይ ክሰምዓኩም? ኣብ መልእኽቲ ነይሩኒ ካብ ካናዳ ዝመጽእ። መን ክብል? ሳምሶም ኣብርሃ። እወ፣ መጺኡ ኣሎ እቲ መልእኽቲ። ኣጋጣሚ ግን ኣብዚ የምጻእናዮን። ክትምለሱ ኢኹም ማለት። ጸገም የለን። ቴሌፎን ተለካ ሃበኒ። 12 33 58። ሃሎ፣ ሩታ ትራቨል ኤጀንስ። ሶሪ ሓኒ፣ ንእሽተይ ስራሕ ረኺበ ደንጉየ። ሕጂ እሞ እንታይ ክኽሕስ? ጸገም የለን። ኣነ እውን ካብ ዝመጽእ 5 ደቂቕ ገይረ ብዙሕ ኣይትጸበ። ብዙ ጽቡቕ ኣለኺ። ግን ኣፍቃሪትካ ካብ ክትቅድመካ፣ ክትቅድማ እዩ ዝበለጸ። ብዝኾነ ከመይ ውዒልኪ? እዘን 3 ሰዓት ዝተፈላለናየን 3 ዓመት እየን ንዓይ። ንዓይ ከማን ሕማቕ ተልምደኒ ሳሚ። ሕማቕ ከልምደኪ ኢለ እንደ ናተይ ምዃንኪ ክርዳእኪ። ምኽንያቱ ብድሕረይ ካልእ ከይትጥምቲ። ማስ ማለት? ዋእ፣ ክሳዕ ቃል ኪዳን ዝገብረልክሲ ኣለኪ ምሽ? ጽብቕቲ ስለ ዝኾንክስ ጠማቲኺ ከይበዝሕ። ንስኻ ዳ ኣይትጠምት እምበር ኣነስ ኣይርእዮን። ሩታ፣ ንዕበሊ ጋይሽ ኣለዋ ክንዕርኸብ እየን። እንቋዕ ሓጎሰኪ። ሓጎሳ እዛ ጓለይ። እስከ ስኒት፣ እታ ኮንፌክተር ኢና። ውይ! ውይ! እቲ ትፈልጥዮ ዲኺ? ኣትርእና። ኣምንነ፣ ሂዲ ደሓን ዲኻ? በስመ ኣብ ወመንፈስ ቅዱስ። ጓል ኣሸና ለይቲ ውራይ፣ ውራይ ጓል ኣሸና ለይቲ። ደሓን። ሳምሶም፣ እዚ እምበኣር ፈዲኻኒ። በስመ ኣብ ወወልድ ወመንፈስ ቅዱስ። ናይ ብሓቂ እየን ዘደንግጻኻ። ግዳይ ከዓ ኮይነን። ርእየያ ኣለኹ ማለት እዩ። እወ። ሓራይ፣ ዘይድበስ ጓሂ ጓሂ። ከምኡ እዩ። ዘይድበስ ጓሂ ሞስት ናይ ስደት እዩ። ኣነ ኣብ ስደት ምስ ከድኩ ዝረኣኽዎ ነገር እዩ። እዚ ኩሉ መንእሰይ ካብ ዓዲ ወፂኡ ኣብ ሊብያ፣ ሲናይ ኣብ ጉዕዝኡ ዘጋጥሞ ስቓይ፣ ብፍላይ ከዓ ሕንቁቕ ዝነበረ። ዝነበረ፣ ኩሉ ብደገ ዝምወል፣ ወላ ሓንቲ ጸገም ደይብሉ፣ ክኸይድ ኢሉ ጥራሕ ስለ ዝሓሰበ ከይዱ። ኣብኡ ምስ ከደ፣ እዚ ኩሉ ሽግር ሓሊፉ፣ መዓት ገንዘብ ተኸፊልዎ፣ ገለመለ ወፂኡ፣ ልዕሊ እቲ ገንዘብ ብህይወቱ ኣብ ሓደጋ ኣትዩ ወፂኡስ፣ ኣብኡ ምስ ከደ ከዓ ነቲ ናይ ስደት ባህሪ ዝተይቅበሎ። ኣብ ደገ ሰብ፣ ደገ ዝረኣየ፣ ደገ ጽቡቕ ኣይኮነን ኢሉ ይጠዓስ ትሰምዕ ኢኻ። ከምኡ ክትብሎ ከለኻ ነዚ ንደገ ዝሓልም ዘሎ፣ መታን ደገ ከይሓልም እሞ ኣብ ዘይውዳእ ስቓይ፣ ኣብ ዘይውዳእ ተነጽሎን ጽምዋን ከይወድቕ ትህቦ ርእይቶ፣ ብኸመይ ይቐበለካ? እንታይ መስሎ? ሓቂ ዶ መስሎ? ይኣምነካ ዶ? ስጋዕ ባዕሉ ከይዱ ዝሪኦ ኣይመስለካን እዩ፣ ኣይመስሎን እዩ ትብሎ። ሕጂ ካብ ውሽጥኻ ዋላ ኣብ ገዛኻ እንድዩ ትነግሮም፣ ፍቕሪ ናይዚ ሃገር፣ ፍቕሪ ናይ ገዛኻ፣ ናይ ስድራኻ፣ ናይ መሓዙትካ ኣብኡ ይትረኽቦን ኢኻ። ኣብኡ ተነጺልካ ኢኻ ትነብር። ጥዑም ከይመስለኩም ትብል። ስለ ዝረኸብካዮ ድዩ፣ ስለ ዝረኸብክዮ ድዩ እያ እታ መልሲ። ክኸይድ ኣለኒ። ሕጂ ኩሉ ግዜ ናይ ምኻድ ዕላማ ስለ ዝገብር ኣይሰምዓካን እዩ። እሳ ኢኻ እታ መን እዩ ተሓታቲ። እቶም ገሊኦም ኣሕዋትካ ኢንካሬጅ ይገብሩኻ፣ ገሊኦም ኣሕዋትካ ከዓ ንኸይትወፅእ ይነግሩኻ። እቲ ናይ ብሓቂ ስእሊ ቡኻ፣ ገሊኦም ኣሕዋትካ ከዓ ብዝተፈላለየ መንገዲ ውፃእ ጥራሕ፣ ጥፋእ ጥራሕ ዝብሉ እውን ኣለዉ። እሞ ከዓ ሓንቲ ዘይሕግዙኻ። ኣብኡ እሶም ዘምፅኡልካ ሳዕቤን፣ ብኸምኡ ወፂእኻ ከዓ ኣብ ስደት እቲ ዘጋጥመካ ናይ ስደት፣ ኣብ ስደት ክልተ ነገር እዩ። ወፂእኻ እሞ በሎ፣ ተወፂእኻ ወይ ንፉዕ ሰራሕተኛ ክትከውን ኣለካ፣ ወይ ንፉዕ ተምሃራይ ክትከውን ኣለካ። ዕላማ ክህልወካ ኣለዎ፣ ታርጌት። ታርጌት ተዘይብልካ ሞይትካ ኢኻ። ከምዚ ብዚ ስደደለይ ኢልካዮ ሰዲዱልካ ወይ ብምንታይ የምፅኦ ኣሎ ከይፈለጥካ ጥራሕ፣ ከምዚ ገንዘብ ኖርማል ቀሊል ዝርከብ ዝመስለካ፣ ምሽ ኣለካ ሰብሲ እንታይ ተሓሚላ ተምፅኦ፣ ለይትን መዓልትን ቁርን በረድን ፀሓይን ተወቒዓ፣ ንዕኡ ከማን ክንደይ ክስታይ ሓሊፋ ኣምፂኣ ስለ ዝሰደደትልካስ፣ ንስኻ ጥዑም ዝመስለካ ኣብኡ ከምኡ የለን። ስደት ቅድም ብዙሕ ዕድልን ጸጋን ነይርዎ ይበሃል እዩ። ሕጂ ኸዓ እቲ ጸጋን ዕድልን ከም ቀደሙ የለን ይበሃል። ከመይ? ኣነ ቀደም መስለኒ ብዙሕ ሰራሕተኛ ደልዩ ነይሮም ዶ? ስደተኛ። ስደተኛ ደልዩ ነይሮም ኣይነበሮም። ሕጂ ግን ኣዕለቕሊቖም፣ ካብ ሙሉእ ዓለም ኣዕለቕሊቖም እዮም ስደተኛ። ሙሉእ ዓለም ኣዕለቕሊቖም እዮም። ስራሕ ኢዚ እዩ ክረኽቡ፣ እቲ ዋጋ እውን ብኡ መጠን ክትሕት። እሱ ጥራሕ ዘይኮነ፣ ጸጋ ናይ ስደት ክትረኽቦ እትኾንካ ኣባኻ እዩ ዝምርኮስ። ሶሪ፣ ኣነ ናይ ብሓቂ ንኽወፅእ እንድየ ዘየተባብዕ፣ እንድሕር ብናይ ብሓቂ ክወፅእ ኣየተባብዕን እየ። ምኽንያቱ ኣነ ብፍቕሪ ብጽምዋ በቲ ተተንፍሶ ትንፋስ እየ ዝሪኦ ዘለኹ። ወፂኻ ግን እሞ ንበል፣ እንድሕር ወፂኻ ግን ዕላማ ክህልወካ ኣለዎ፣ ሰብ ክትከውን። እታ ዝበልኳ ጸጋ ናይ ትምህርቲ ኣሎ። ትምሃር ተደሊኻ። ከመይ ጌርካ፣ how do you manage your time? እወ። እቲ ግዜ ናትካ ብኸመይ ማነጅ ጌርካ፣ እስካዕ መዓስ ትምሃር፣ እስካዕ መዓስ ትሰርሕ። ተኸይድካ ሰብ ክትከውን ትኽእል ኢኻ። ኣብ ዝኸድካዮ እኮ ሰብ ክትከውን ትኽእል ኢኻ። ግን ንስኻ ሰብ ዝኸውን ባህርያት ክህልወካ ኣሎ። ባህርያትካ ንፋስ ክኸውን የብሉን። ምስ ዝመፀ ህቦብላ፣ ምክንያቱ እዚ ቴክኖሎጂ ምስ ዝምዕብሎ ዘሎ ንሪኦ ዘለና ስኡ እዩ ሒዝካ እዩ ዝኸይድ። እቲ ቴክኖሎጂ እንድሕር ምስቲ ሒዝካ ዝኸይድ፣ እቲ ጠቕመካ ዘይኮነ ዘይጠቕመካ እንድሕር ትገፍፍ ኣለኻ፣ መጨረሽታ ንፋስ ወሲዳ። ተመክሮ ብግብሪ ዝረኣዮ እዩ ትሕሰሙ ዝርድኦ። ንሕና እኳ ብዓቕምና በዚ ብስራሕ ምንቅስቓስ ብገለገለ ንኸዶ ርኢናስ፣ ኣነ ብውልቂ ስለ ዝሪኦ፣ ንዝኾነ ሰብ ክኸይድ ኣይተባብዕን እየ። ክኸይድ የብሉን እየ ዝብል፣ ከምኡ እየ ዝመክር። ኣደይ እውን ከምኡ ነይራ፣ ደገ ሰብ ክኸይድ የብሉን እያ ትብል። ነታ በኹሪ ጓለይ ከይትኸይድ ዘካየደቶ ጻዕሪ ብዙሕ ነገር እዩ ነይሩ። ከይትኸይድ። ዋላ ነታ ኣመሓዳሪት ናይ ዞባና ዝነበረት ምምሕዳርቲ፣ እዛ ጓለይ ከይትኸደኒ፣ ከይትኸደኒ ገለ። ድሓር ንሳ ግን ክኢላ እያ ነይራ፣ ከይዳ ዝገበረት ገይራ። ኦፍ ኮርስ፣ በቲ መገዳ ብወግዓዊ መገዲ እዩ ነይሩ፣ ግን ከይዳ። ምስ ከደት እንታይ ኢላ መስለኪ? ባባን ዓባየይንሲ ጎርሓት እዮም። ናይ ብሓቂ ምኻድ ስኢናቶ። ኣብዚ እንጂ ድፋጫት በሊዓ ትነብር ኣላ። ኣይ ኖው፣ ፈልጥ፣ ትሳፈር ናታ ተካፍለኒ እያ። ኣብዚ ብቅብጥሮት እያ፣ ብፍላይ ከዓ ምስ ዓባያ ስለ ዝዓበየት፣ ኣደይ ትዕብያ ስለ ዝነበረት፣ ከመይ እሞ ክብለኪ እየ፣ ትሕካኸ፣ ሙሉእ ገዛውቲ፣ ሙሉእ ቤተሰብና ዝግረመሉ ዓይነት ኣተዓባብያ እያ ኣዕብያታ። ዳርጋ እግሪ እያ ተኺላ፣ ዓባይ ጓል ምስ ኮነት ሓዚላታ ገለመለ እያ ትኸይድ ነይራ። ቡን ኣብ ዓራታ ከላ እያ ኣፍሊሓ ተስትያ። ሕጂ እያ እታ ኣሜሪካ 24 ሰዓት፣ ካብ 24 ሰዓት ክልተ ሽፍት፣ ሰለስተ ሽፍት ክትሰርሕ ኣለካ። በቲ ሓደ ጽምዋ ኣሎ፣ በቲ ሓደ ድኻም ኣሎ። ኤኒወይ፣ ናይ ስደት ካብ ኣምጻናዮ፣ ሕጂ እንታይ እዩ ዘለኹ? ንስኺ ደራሲት ኢኺ። ሓሲብኪ ዶ ትፈልጢ ነዚ ነገር እዚ ከተንጸባርቕዮ? እወ፣ መን ይትሓት እዛ ዘይድበስ ጓሂ እኮ እሳ እያ። ዘይድበስ ጓሂ እዩ እኮ ወሪድዋ እታ ስድራ። ምኽንያቱ ካብ ጥዑም ዝነበረ መነባብሮ ሕንቁቅ ቆልዓ ውፃእ ኢልካ፣ ተኸፋፊሉ እቲ ውፃእ ዝብሎ ኣካል ኣውፂኡ ንዋላ ሓንቲ ንዘይሕግዞ ነታ ድፋጫ ትሰፕለይትን መዓልትን ናይ ፅሬት ሰሪሓ ትቕልብ ስድራ ቤታ ሓደጋ ወዲቑዋ ንዕኡ ክተውፅእ ኣውፂኣስ መሊሱ ከዓ ኣብኡ መፂኡ ርግኣት ዘይምህላው። ገለ ክፋላ ዶ ንርኣየ? ፅቡቅ። ኣየነይቲ ፓርት ምመረፅክለይ? በቃ እታ ጭንቀት ናቱ ምስ ወፀ ኣብኡስ ከምዚ መሰለንን። ንርኣያ በል እታ ጭንቀት ናቱ። ንሰሎሙን ከነውፀ ብሉ ኣለዉ በዓል በረኸት ፀጋ። ናበይ? ንኤውሮጳ፣ ኣሜሪካ ናብ ዝተረኽበ። ሰሚዕክኒ ዶ? ሰሚዐካ። እሞ እንታይ ሓይሽ ንሓግዞ ብሉ ኣለዉ። ዓቕሚ እንተለካ ደኣ ንሓውካ ደይሓገዝካ ንመን ክትሕግዝ? ሓሲብኩምሉ ዲኹም? እንታይ ማለትኪ? ብዛዕባ ከጋጥም ዝኽእል ጸገም ተዘራሪብኩም ዲኹም? እዚ እኮ ናቱ ምርጫ እዩ። ኣነ ኣይኮንኩን ውጻእ ኢለዮ። ሕጉስ ከኣ ኣይኮንኩን። ብዓቢኡ ጅባይ ስለ ዝፈልጥ። ሕራይ በል፣ ኣምላኽ ይሓግዝኩም። በስ። ቢንያም፣ ንሰምዖ እኮ ኢና ዘለና። ሰፍ ዘይብል ገንዘብ ኣጥፊኦም ኣብ መንገዲ ዘጋጥሞም ዘሎ ጸገም እንታይ ኮይኑ እዩ ዘይረኣየና? እንታይ ኮይና ኢና እንዳሰማዕና ክንጸምም እንዳረኣና ክንዓውር ንደሊ ዘለና? ኣልማዝ፣ ኣነ እኮ እፈልጥ እየ። ጸጋ እውን ንበረኸት ኣምሪራ ኣዛሪባቶ እያ። ሓንሳብ ስለ ዝወጸ ዝግበር የለን እዩ ዝብል ዘሎ ንሱ። ኣትዩ፣ ኣትዩ ቢንያም ሓወይ። እታ ዝበልኩኻ ናይ ሆላንድ ሽግር እያ ነይራቶ ሰጊርዋ። ተጻጊሙ ነይሩ። ክነግረካ እየ። ሓጎስ ኩልና ቢኒ። ቻው። መጺእኺ ዲኺ ልማድ? ሰሎሙን ተሲእካ ዲኻ? ኣነ ደኣ ከይተስኣካ እንድየ ዝጥንቀቕ ዘለኹ። ጥዑም ዶ ደቂስካ? ከመይ ሓዲርካ? ኣብዚ ዓዲ ዶ ጥዑም ድቃስ ኣሎ እዩ ትልሙዛ? እዮ፣ ቆልዑ ትረብሾም ኢኻ ድዮም? ወሪድወን ኣይሰማዕኹን። ንጉሆ ቁሩብ ቃም ኣቢለ። እቲ ንፋሱ ኸኣ። እቲ ዘለኹሞ ዶ ጥዑም? ንሕናስ ዝግድለም ኢልና ዝውጻእ ከማን ኣይመስለናን። በጃ ኣስመራ ጻዕዳ። ከም ዓድኻ ደኣ ኣበይ ክርከብ? ግን ሓንሳብ ካብ ወጻኻስ ከምኡ ዝበሃል የለን። ናይ ብሓቂ ግን ጽኑዓት እዮም። ኣብዚ ዓድስ ልዕሊ 20 ዓመት። ዋእ፣ ሎሚ ሎሚ ትተሓዝኦም ይኸፍእ ኣሎ። ስደተኛታት ካብ ሙሉእ ኣፍሪቃ ዝመጹ በዚሖሞም። ቀደም ደሓን ነይሩ። ከምዚ ኢልካ ደኣ እንታይ ኢና ክንከውን? ዓቕልና እኮ ጸቢብና። ኦይ፣ ኣብዚ ንዓቕሊ ጽቢብካ እንዳ ደይከውን? ከም ዘይተጸበኹ። ከመይ ደኣ ተጸቢኻ? እንታይ ይዛረብ ኣለኺ? ኣብ ካምቦ ከደኩልና እኳ ዘይሓሰብኩ። እዚ ኩሉ ጭንቂ ኣሕሊፍካስ ናብ ካልእ ማእሰርቲ? እሞ ሰማይን ምድርን እዩ ኮይኑካ። ኣነ ዓዲ ከለኹ ልሙዛ ራሕሕ ዝነብር ነይረ። ገንዘብ ኣይሰኣንኩን። ዝብላዕ ዝስተ፣ ወላ ዝኽደን እውን ትፈልጢ ኢኺ። ኣብዚ ምስ መጸና ግን ጁባና ቆሪሩ፣ በዊሕዎ። ስጋዕ ክንድዚ ኢኻ ኣማሪርካ? ኬፍ፣ እንታይ ረኺበ ደኣ ከመስግን? ኣክንዲ ብገዛእ ፍቓደይ ቤት ማእሰርቲ ዝኣተኹ። ትዛረበሉ ዘሕፍር እኮ እዩ። ተሰሪዕኻ ትበልዕ። ከይውዳእ ንግሆ ሰዓት 6 ትስእ። ኣርብዓ ንሰሙን መሻርፍ ትወሃብ። እዚ ናብራ እዩ። ከቢድ ትዕግስቲ ክሓተካ እዩ። ክለቕውስ? ብኻ ምስ በዓል ሳምራዊት። እዋ፣ ክከታተላ ጸኒሐ። ያ። ኣብ ብዙሓት መንእሰያት ዘጋጥም እዩ እዚ። ኦኬ። ሽዑ ኢሳያስ ጸጋይ መንግስተ ሰማይ ዋርሶ ሽዑ ምስ ነገርክዎ በዚሑ ኤልሳ ኢሉኒ፣ ኣጉዲልዎ ኣብቲ ስራሕ። ምክንያቱ ሽዑ ቀልጢፉ በሃላይ እዩ ነይሩ። ኦፍ ኮርስ ክኸውን ይኽእል እዩ፣ ግን ሕጂ ሞር እቲ ተሓሲቡ ነይሩ እቲ ዝግበር ክስታይ ምኾነ። ካልኣይ ክፋል ክስራሕሲ ትኽእል እያ ዝብል እምነት ኣለኒ ነዘይልባስ ጓሂ። ምክንያቱ ሕጂ ንሪኦ ስለ ዘለና እቲ ጭንቀት ናይ መንእሰያት ብኡ ከይዶም ከም ሲሪስ ክቕጽል ይኽእል እዩ። ትኽእል እያ። ኢንዲቪዥዋል ዝኾነ ውልቃዊ ዝኾነ ታሪኻት እንዳወሰድካ ወላ ናይ 10 ደቂቕ ድዩ ናይ 20 ደቂቕ ድዩ እቲ ዝሪኦ ዘሎ እቲ ሕሰም ንሪኦ ሰሚዕና እኮ ማለት ነብሰ ቅትለት ገይሮም ነንዕሪሎም መዓት። ገለገለ ንሰምዕ እንዲና። ክሳብ ኣብኡ ምብጻሕ ዘሎ ጸገም እውን ብጣዕሚ ዘሕዝን ከቢድ እዩ ዘጋጥም ጸገማት። ኤኒወይ ግን ጽቡቕ ሓሳብ እዩ። ሕጂ ናብ ክነጠቓልል ደልየ ኣለኹ ናይ ሎሚ ዕላልና ብስነ ጥበብ ብኩሉ ኢና ጀሚርናዮ። ስነ ጥበብ ኣቲናዮ፣ ንግዱ ኣቲናዮ፣ ገለ ኣቲናዮ፣ ከመይ ኢልኪ ኣብዚ ደረጃ ዝበጽሕኪ? ሓደ እግርኺ ኣብ ኤርትራ፣ ሓደ እግርኺ ኣብ ለንደን ኣሎ። ብዙሕ ግዜ እየ ዝርእየኪ። ኣብ ለንደን ከለኺ ኣብ ቦሎኛ ረኺበኪ ነይረ። ኣብዚ ግን ብዙሕ ግዜ እየ ዝረኽበኪ። ኣሎ። ብዙሕ ግዜ፣ ዝበዝሕ ግዜስ ኮይኑ ይስምዓኒ ኣብ ተዘይተጋግየ ብዙሕ ግዜ እየ ዝረኽበኪ። ምስ መጻኺ እውን ነዊሕ ክትጸንሒ። መጺኺ ኣለኺ ንምንታይ? ሰርፕራይዝ፣ ሰርፕራይዝ ንኻልኦት። እወ። ሕጂ ንስራሕ እየ መጽየ። ዕድለኛ እየ ከዓ። ኣብ ከባቢየይ ዘለኹም ዓበይቲ ዳይሬክተራት፣ ደረስቲ፣ ኩሉ ነገር፣ ኩሉ ግዜ ምሰማምእኩምን ኢኹም። ብኣኻ ክጅምር እቲ ምስጋና እውን። ምሳኻ ስራሕ ክሰርሕ እየ መጽየ። ምስ ሓተትኩኻ ወላ ሓንቲ ኣውቶማቲካሊ ኢኻ ከይረኣኻ ከማን ስርሐይ ሕራይ ኢልካኒ። ሶ ስራሕ እየ ክሰርሕ መጽየ። ስራሕ። ስራሕ እየ ክሰርሕ መጽየ። ስለዚ ሕጂ ኣብ ክስታይ ተራኺብና ኣለና። ኣብ ስራሕ። ኣብ ቅድመ ስራሕ ዘሎ ነገራት ተራኺብና ኣለና። ቅድሚ ናይዚኣ ስራሕ፣ ኣምላኽ ኣብ ጎንና ይኹን። ናይ ኩሉ ስነ ጥበበኛ፣ ናይ ኩሉ ዝምልከቶ ኣካል ንሓገዝ ከይፍለየና፣ ኣብ ዘይፍለየና እውን እተኣማመን እያ። ተኣማመን ኢና። ኤልሳ፣ ኣብዚ ዓውዲ እዚ ብፍላይ ደቂ ኣንስትዮ ይቕልቀላ ኣለዋ። ብዙሕ ግዜ ኣብነት ክኸውን ምእንቲ፣ ምስ ኩሎም ስነ ጥበበኛታት ብፍላይ ደቂ ኣንስትዮ ኣብ ዝርከብኦ ነካይዶ ሰሚናራት፣ ፓነላት፣ ገለገለ ንዘራረበሉ ንዕልለሉ ኢና። ሓንቲ ብጣዕሚ ዘድንቓ ናይ ደገ ዋላ ትኹን ጓል ኣንስተይቲ ጆዲ ፎስተር ትበሃል ዳርጋ ንእሽተይ ከላ እያ ምውሳእ ጀሚራ። ብዙሕ ሆሆ እውን ረኺባ። ተዋሳኢት ኮይና ንክትነብር፣ ስታር ኮይና፣ ኮኾብ ኮይና ንክትነብር ብዙሕ ዕድል ነይርዋ። እንዳኸደት ከላ ግን ትምህርቲ ኣቋሪፃ ናበይ ኣትያ መስለኪ? ናብ ናይ ዳይሬክቲንግ ትምህርቲ ኣትያ። ሕጂ ዳይሬክቲንግ ትምህርቲ ኣትያ ዳይሬክተር እያ። ኣብ ኦንላይን እውን ብዛዕባ ዳይሬክቲንግ ትምህር እያ፣ እንተረኺብክዮ ብዛዕባ ክትፈቲ። ኣብ ዓድና ኸዓ ውሕድ ኢለን እየን፣ ግን ዘተባብዓ ምስገና ዝግበአን፣ ቅልቅል ቅልቅል ዝብላ ዘለዋን ብኣድማዒ መንገዲ ዝሰርሓ ዘለዋ ደቂ ኣንስትዮ ከዓ ስለ ዘለዋ፣ በዚ ኣጋጣሚ፣ ነተን ደቂ ኣንስትዮ ንዓኺ ወሲኸ ኣድናቖተይ ክገልጽ ይፈቱ። ምናልባት ዝረሳዕክዎ ገለ ዘይበልክዎ ነገር እንተሎ ክሕልፎ እደሊ ትብል እንተለኪ ግን ንዓኺ ክህበኪ እሞ መደብና ብኣ ክንዓጹ። ከም ዝበልካዮ እንዲስ ኣብ ሃገርና ዳርጋ ደቂ ኣንስትዮ ውሑዳት እየን ብደረጃ ድርሰት፣ ዳይሬክቲንግ ኩሉ ነማልእ። እቲ ዓቕሚ ዘይምህላው ድዩ ወላስ ክስታይ ደይምርካብ፣ ቦታ ደይምርካብ፣ እሱ ካልእ ሕቶ እዩ። ግን እዘን ውሑዳት ዘለዋ ክንዲ ሽሕ ኮይነን ክሰርሓ እየ ኣነ ዘተባብዕ። ምኽንያቱ ቀሊል ኣበርክቶ ኣይኮናን ዘለና ኣብቲ ሕብረተሰብ ንባዕሉ፣ እቲ ሕብረተሰብ ኣካል ናይቲ ሕብረተሰብ እሞ ከዓ ጓል ኣንስተይቲ ኤርትራዊት ከዓ ካልእ ታሪክ ሓሊፋ ዝመፀት፣ ሕጂ እውን እቲ ታሪክ ክትቅፅሎ እንተኮይና፣ ክተዘንቱ እንተኮይና ታሪካ ባዕላ ክተዘንቱ ክትክእል ኣለዋ። ሕጂ እቲ ዓቕሚ ናይ ደቂ ኣንስትዮ ብቐሊል ዝረአ ኣይኮነን ከምዚ ዝበልካዮ። ንታሪክና ንምስራሕ ከዓ ኩላህና ብሓንሳብ ተሓባቢርና ክንሰርሕ ይግባእ። ግድነት ኣይኮነን በበይንኻ ኮንካ ብተነፅሎ ክትሰርሕ። ከምዚ ናይ ሜዳ ናይ ሓባር ስራሕ ተሰሪሑ እዩ ዝተበፂሑ። ስነ ጥበብ ናይ ሜዳ ሲ ናይ ክስቶ ተባሂሉ ይፈልጥን እዩ። እሞ ከዓ እቲ ዝዓበየን ታሪክ ዝሰርሐን ክረዲት ዝግብኦ ስራሕ ክንሱ ብናይ ሓባር ስራሕ እዩ ዝሓልፍ። ግን ቀሊል ስራሕ ኣይነበረን። ሕጂ እውን ከምኡ ዓይነት ስራሕ ክትሰርሕ ትኽእል ኢኻ። ንናይ ሓባር ስራሕ፣ ንናይ ሓባር ታሪክ፣ ንዓቕምኻ ንምዕባይ። ሕጂ ፅቡቅ ኣለኻ። ኣነ ብሓባር ኮይንና ክንሰርሕ፣ እሰን ከዓ ካብ ዘለውኦ ንላዕሊ ብሓንሳብ ክንስጉም ዝነግር። ምክንያቱ ደስ ዝብለና ንጓል ኣንስተይቲ ደራሲት ዳይሬክተር ገለ ተባሂላ ክትፅዋዕ ከላ ቀዳምነት ዝሪኦ ኣብ ቲቪ ክመፅእ ከሎ ጓል ኣንስተይቲ መን ኣላ ኢለ እየ፣ that's why ሕጂ እስኻን ግዜ ነሽን ዳይሬክት ትገብርዋ እታ ጓል ኣንስተይቲ ክትህሉ ስለ ዝደሊ እየ። ንበይነይ። እዛ ናይ ዓመትን 6 ወርሒ እንደንበላ ስራሕና ተዳሊና ኣላ ዘለና ብኣኻን ብግዜ ነሽን እያ ክትእለ። ሕጂ ማዕረ ማዕሪኡ፣ እቲ ዓቕሚ ዝወሓደ ካብቲ ዓቕሚ ዝለዓለ እንዳተመሃሃረ ናይ ኤርትራውያን ጸጋ ንሕና፣ of course ንፈልጦ ኢና ክንከውን ንኽእል፣ ግን ኪነው ከይድና ዘይነድንቕ ብምዃንና ነቲ ዘለና ኦፖርቹኒቲታት ኣይንፈልጦን ኢና። ተረዲእካኒ? ምኽንያቱ ኣነስ እብለካ ኣለኹ እኮ ካብቲ ዘይብለይ ከለኹስ ምስ ላዕሊ ሰባት እንዳሰራሕኩስ ኣብዚ በፂሐ። ፈራዳይን ኤልሳን ኣብ ስነ ጥበብ ሰማይን ምድርን እዮም። ግን ሕጂ ብሓንሳብ ክሰርሑ ተዳልዮም ኣለዉ። ኢሳያስ ጸጋይ በል ሰሎሙን ድራር ኣብ ዝተፈላለየ ስራሕ ኩሎም፣ ኣብ ከባቢየይ ዘለዉ ዓበይቲ ደረስቲ፣ ዳይሬክተራት፣ ተዋሳእቲ። እዚ ሃብቲ እዚ እንድሕር ኣነ ተጠቒመሉ እቲ ዝኸስብ ኣነ እየ። ሓንቲ ግዜ ክትደርፊ ርእየኪ፣ ደራፊት ዲኺ? ውይ ፈሪ ክትረግም። ጀሚረ። ደርፊ ግን ኣነ ኣጀማምራይ ክደርፍ ኢለ ኣይኮንኩን ጀሚረዮ። Of course እቲ ኮንዲሽነይ እውን ጽቡቕ ኣይነበረን ሽዑ። ግን ኣጋጣሚ ነተን ደቂ ኣንስትዮ ኣብ ለንደን ዘለዋ ለይትን መዓልትን ከመስግነን፣ ብምሉኡ ኣብ ስደት ዘሎ ህዝቢ፣ ብምሉኡ ኣብ ኤርትራ ዘሎ ህዝቢ ኣነ ምስ ሓመምኩ ልዕለይ ዝተቐንዘወ እዩ። ልዕለይ ዝተቐንዘወ። ኣነ መጀመርያ ዝመጻኹሉ ብኤርትራ ሓንቲ ኣደ ኣብ መሬት እየን ወዲቐን ምስ ረኣያኒ። ምኽንያቱ እቲ ዝሰምዖ ዝጸንሓን ዳሕራይ ምስ ረኣያንን ኣነ ንባዕለይሲ በኽየ ልዕሊአን። እስካዕ ክንድኡ ዘፍቅር ህዝብን ዝሓሊ ህዝብን ዘኽብር ህዝብን ስለ ዘለና ነዚ መመሊስካ ግበረሉ ስለ ዝመጸካ ኮፍ ምባል ንዓይ እስር ቤት እዩ ነይሩ። ካብቲ ሞያ ናይ ስነ ጥበብ ምውጻእ። ሕጂ እተን መደብ ክመርሓለን ምስ ነገራኒ እተን ናይ ለንደን ከኣ ምስቲ ዝነበረን ኣኽብሮት ኣብ ልዕለይ ምስ ኩሉ ጊፍትታተን እየን ነቲ መደብ ክማዕርገለንሲ ብምሉኡ ንዓይ ዘድልየኒ ነገር ካብ ዙርያ ስጋብ ኤቭሪቲንግ ክገብራለይ ፕሮሚስ ምስ ኣተዋለይ ነዚአን ገለ ነገር ክገብረለን ኣለኒ ኢለ። ቅድሚ 8 ወርሒ ድየን ገለ እየን ነጊረናኒ። ኣጋጣሚ ሽዑ ሓሚመ። ምስ ሓመምኩ ብኢንዳስትሪ ከትርፈለን ከኣ ደርፊ ክገብረለን ኣለኒ ዋላ ኣነ እንተዘይኣልየለን ኢለ እየ ንሰሎሙን ድራር ሓቲተዮ። ሰሎሙን ድራር ኣዴታተይ ትብል ግጥሚ ገይሩለይ። ኣጋጣሚ ኮይኑ ኢንዱ ኣግዲዓትኒ። ኣብቲ ዝደወልናላ ግዜ ስለ ዘይተረኸበት እቲ ግዜ ከኣ ኣኺሉ ፍራይደይ ሳተርደይ እያ ከዓ እታ መደብ። እዛ ደርፊ ነጊረዮም ስለ ዝነበርኩ ወሊድን ኣብ በዓል ወሊድ ኣብ ዓዲ እንግሊዝ ገይሮማ ምስ ሰላሕ ኮይኖም መፂኦም። ላስት ሚኒት ኮይኑ ተሰሪሓ እታ ሙዚቃ። ኤልሳ እንታይ ይገበር ተባሂሉ ኩሉ ማለት ውዱእ ነገር እሞ ኢንዳስትሪ ተሳኢና ፈትን እያ። ምስቲ ክደርፎ ዝደሊ ዝነበርኩ ኢሳያስ ጸጋይን ማዕበልን ተጸግዕ እስከ ኢሎም ኣጸጊዖምኒ ዝነበሩ እሶም ምስ በሉኒ፣ ዋ፣ እዛ ናይ በዓል ኢሳያስ እዚኣ ሓቂ እዛ እዚኣ ክስታ ኮይነ ኣይገብርን እየ ኢለ። ድሓር ግን ኣተባቢዖምኒ። እሱ እቲ ስነ ጥበበኛ ከተባብዓካ ኢንካሬጅ ገይሮምኒ። ምስ ደረፍኩዋ ድረፍያ ኢሎም ብሓይሊ ምስ ኣድረፉኒ ማለት እዩ። ድረፊ ድረፊ ኢሎም ናይ ካልኦት ኣስሚዖም። ገና ኤዲት ከይተገበረ ከምዚ እዩ ረኣዮ ገለ መለ ኢሎም ምስ ኣተባቢዖም ንኸተባብዑኒ ኢሎም ደሪፈ። ምስ ደረፍኩ ኤዲት ገይራ ንህፅሲ ደርፊ ኮይና። ደርፊ ምስ ኮነት ቀዳም መደብ ክመርሕ ብዊልቸር እየ ኣትየ ናብቲ ስቴጅ። ሽዑ መንግስተ ሰማይ ዋርሶ ጀነራል ውጩ ዝተሰዋእሉ መዓልቲ እዩ። ናቱ መደብ መሪሐስ ናብቲ ናይ ሃማደኤ ከዓ ክተርፍ ስለ ዘይብሉ እሱ እውን ሓደ ካብቲ መስርሕ ስለ ዝኾነ ኣብኡ ምስ ቀፀልና እታ ደርፊ ተደሪፋ። እዋ፣ እዚ ሰብስ በቃ ክነግረካ ኣይክእልን። ሞራል ብሞራል፣ ሞራል ብሞራል፣ ሞራል ብሞራል ምስ ገበረኒ፣ እሞ እዚ ክቕፅል ኣለዎ ኢለ ቀፂለ። ሓር ናይ ሰሎሞን ስክፍታ ነይሩኒ። ኢንዳስትሪ ሓሲበ ስለ ዝነበርኩ፣ ኣነ ደሪፈያ ክብሎ ናይ ሓደ ዓብዪ ፀሓፋይ ንሰሎሞን መርድእ ዲ ክኾነ ሓጎስ ኢልና ደዊለ ምስ ነገርኩዎ፣ ምስ ሰደድኩሉ፣ ሰሎሞን ቀደም ክጅምር እየ ነይርኪ። ቀደም ክጅምር። ኣውቶማቲካል ከምዚኣ ጥራሕ ኢልና። ሓቅኻ ዲኻ ሰሌ ዋላ ንዓይ ሞራል ክትገብር? ናይ ብሓቂ እየ በለኒ። ብጣዕሚ ፅቡቕ። እንኳዕ ንስኻ ተሓጎስካ ኢለ ሕጂ ከመይ ነይራ ናብታ እታ ዜማ? ሕቶኻ እታ ዜማ ከመይ ነይራ? ኣዴታተይ ከርእየካ ክህበካ እየ። ኣዴታተይ ኣትን ፅላል ዳዕሮ፣ ፅላል ሃገር ስምክን ከላዕሎ እያ ትብል። ግን ብጣዕሚ ጥዕም ዋላ እቲ ግጥሚ፣ እቲ ገለ፣ እቲ ትሕዝቶ ካልእ ነገር እዩ ነይሩ። ሕጂ እቲ ንምንታይ ከምኡ ጌርኪ ቀጺልክዮ ግን እሳስ ተሃነይ ዶ ውጻእትለይ ኮይኑ ተሰሚዑኒ። ወዲ ግባ። ኮፍ ኢለዮ ድነበርኩሲ ሓደ ናብ ህዝቢ ዘቕረበትኒ ተመሊሳስ ለካ ኮፍ ኢልካ እውን ይስራሕ። ያ። ብኾፍካስ ክትደርፍ ትኽእል ኢኻ ማለት ኢለ ቀጺለ። ብድሕሪኡ ቦሎኛ ባዕልኻ ደቕረብካዮ። እዋይ። ናይ ቦሎኛ ነይሩ ከይደ ሓሙሽተ ደይ ገለ በጺሐ። ሕጂ ምስ ደረፍቲ ድየ ክጽጋዕ ምስ ንሪኦ ኢና። ምስጋና ኣለኒ ኢልክኒ። ኦፍ ኮርስ፣ ምኽንያቱ ኣብዚ ዓዲ መጽየ ካብ መጀመርያ ዝመጻኹላ ስጋዕ መጨረሽታ ካብ እግረይ ዘይተርፉ ኣብ ከባቢየይ ዝሕግዙኒ ዝሕግዛኒ ኣብ ከለኹ ሽም ከይገለጽኩ ምኽንያቱ ብዙሓት እየን። ተብዲካን ብጣዕሚ እየ ዘመስግነን። ክብሪ ይግበአን እዩ። ምኽንያቱ ኣነ ደረጀአን ኣይኮንኩን፣ ግን ልዕሊ እየን ክብሪ ድባኒ። ኩለን ዓበይቲ ሰባት ካብ ጨጉረይ ምጽባቕ ጀሚርካ ኣበባ ስጋዕተን ኣብ ገዛይ ትርእየን፣ በዓል ጃፓን ግዜ ንሽታንኪ፣ በዓል ፋጥና፣ ኩለን ዘን ኣብዚ ከባቢ ናተይ ከየትርፍ ብጣዕሚ እየ ክብሪ ዘለኒ። ከምኡ እውን ደቂ ተባዕትዮ ኣያታተይ፣ መምሃራነይ፣ በዓል ሰሎሞን፣ በዓል ንስኻ፣ ኩሎም በዓል ኣለም ሰገድ፣ ኩሉ ኣብ ከባቢየይ ደሎ ብጣዕሚ እየ ዘመስግን። ሓይልታት ምክልኻልና ብጣዕሚ እየ ዘመስግኖ። ጫምኡ ከይቀየረ ስጋብ ሕጂ ዝጋደል ዘሎ ተጋዳላይ ብጣዕሚ እየ ዘመስግኖ። ንኽብሪ ንዛ ሃገር፣ ንኽብሪ ንዚኣ ናይ ቁም ነገር እዚኣ ዘምፅኡልና ሰማእታትና፣ እዚ ሕጂ ኣሰሮም ሒዙ ዝቕፅል ዘሎ ብጣዕሚ እየ ዘመስግን። ኣብ ስደት ዘሎ ህዝቢ ካብታ መጀመርያ ስጋብ ሕጂ ካብ ጎነይ ዘይተፈለየ፣ ሶኒ፣ ሶሉስ፣ ረቡዕ፣ ሓሙስ እንዳበላ ቡን፣ ናይ ቡን መዓልቲ ኣለና። ኣብ ገዛ እየን ድመፃኒ። ሰብ ኣብ ስደት ርኢኻ ኢኻ፣ ግዜኡ ቀቲሉ። ካብ ስራሕ ተፈዲሳ ሳራ ክትመፅእ፣ እታ ሓንቲ ክትቅበላ፣ ንሶሉስ ረቡዕ እንዳበላ፣ ክልተ ሰለስተ ኮሮና ግዜ ከይፀመወኒ ኣሕሊፈዮ። ቅድሚኡ ከዓ ገዝአን ከፊተን ዘእተዋኒ። ማለት ኣነ ዕድለኛ እየ። ስለዚ ንኩሉ ህዝቢ ኤርትራ ብምሉኡ ከይፈላለኹ ቶማስ። ብጣዕሚ መስግን። ብጣዕሚ። ሰኣሊት ፎቶግራፈር ናይ ቀረባ መሓዛኺ። ፍረወይኒ። ሓንቲ ካብተን ዘጸናንዓኺ። ምሳ እውን መስዋእቲ ተፈልያትኪ፣ ሶሪ። እወ፣ ብጣዕሚ። ጽንዓት። እወ፣ ብጣዕሚ፣ ብጣዕሚ። ያ። መስዋእቲ ፍሬታ፣ መስዋእቲ ኢሳያስ፣ ስነ ጥበበኛታት፣ መስዋእቲ ብዙሓት ሰባት ኣብ ከባቢኻ ብጣዕሚ እዩ ዝሃስየካ። ግን ክንቅጽል ስለ ዘለና ኢና መስለኒ መመሊስና ንሕየል። እሳቶም ከኣ ዝገደፉልና ሓደራ ስለ ዘለዎ ከኣ ክንቅጽሎ ኣለና። ኤልሳ፣ ሓጺር ይኸውን እዩ እቲ ዕላልና፣ ግን ኣዝዩ ረዚን ነይሩ። ዝኸበርኩምን ዝኸበርክንን ተዓዘብትና፣ ምስ ኤልሳ ኪዳነ፣ እዘን ኤልሳታት እኳ መባልዕተይ እየን። መጀመርያ ፈራዳይ ሾው ክጅምር ከለኹ ብኤልሳ ኪዳነ ጀሚረ፣ ድምጻዊት። ብዙሕ ዕዉት ስራሕ ነይሩ። ሕጂ ካብ ሓጺር ግዜ ኸኣ ናብ ኤልሳ ኪዳነ መጽየ። ስነ ጥበበኛ፣ ደራሲ፣ ተዋሳኢት፣ ዳይሬክተር። ሕጂ ብጣዕሚ እየ ሕጉስ ዘለኹ። ፈራዳይ ሾው ከምዚ ዝኣምሰለ ኣብ ስነ ጥበብ ዘተኮረ፣ ከምቲ ናይ ወትሩ መብጽዓይ፣ ኪዳነይ እውን ኣብ ስነ ጥበብ ዘተኮረ፣ ምስ ደረስቲ፣ ምስ ተዋሳእቲ፣ ምስ ሙዚቀኛታት፣ ምስ ቀባእቲ ቀጻሊ ዝገብሮ፣ ንሕና እውን ናይ ገዛእ ርእስና ድራማታትን ናይ ደገ ዝረዓመን፣ ከምኡ እውን ናይ ውሽጢ ሓጸርቲ ድራማታትን ብዋሕዚ ከነቕርብ ንፈቱ። ብዙሕ ግዜ ፈራዳይ ሾው ክትጅመር እንከላ፣ "ደሓን ጀሚርኩም ቀልጢፍኩም ኢኹም ከተቋርጹ" ምስ በሉኒስ፣ "እንታይ ማለቶም እዮም?" ይብል ነይረ። ከመይ ገይሮም? ኣነ ጀሚረ ከቋርጽ ዝበሃል ሕልምን ሓሳብን ገለ ኣይነበረንን። ቴክኒካል ነገር የጋጥም እዩ። ቴክኒካል ነገር ምስ ኣጋጠመ ግን ኣቋሪጽና። ኣይ ሆፕ ሕጂ ብዘይ ምቁራጽ ብዋሕዚ ምስ ተዓዘብትና ብቐጻሊ ክንራኸብ፣ ብኹሉ ተዓዛባይና፣ ብፍላይ ከኣ ኩልኹም ኣፍቀርቲ ስነ ጥበብ ኣብ ኤሪትሪያን ሚድያ ኔትወርክ ፈራዳይ ሾው። Thank you ኤልሳ። You are welcome, sir. ኣብ ካልእ ኢንተርቪው ንራኸብ ንኸውን። መተሓጎስኩ። Thank you ሶሪ ሓወይ፣ ብጣዕሚ እየ ንዓኻ ከዓ ደመስግነካ። ንስካ ትኣክል ብኹሉ ከባቢየይ ስለ ዘለኻ ሕጂ። I'm so glad ናይ ቁምና። Thank you. Thank you ፈሪ። ብኹም ኣፍቀርቲ ስነ ጥበብ ኣብ ኤሪትሪያን ሚድያ ኔትወርክ ፈራዳይ ሾው የራኽበና።